سلام ጥዕና ሃበለይ ከመይ ኣለኹም ናይ ቢሌን ሚድያ ቤተሰብ ሎሚ ከዓ ዘናጋዒ ዝኾነ ጽቡቕ ፊልም ሒዘልኩም መጽኢ ኣለኹ ክሳብ መጨረሻ ምሳና ጽንሑ አርእስቱ we are the millers ዝብል ኮይኑ ከም ትፈትውዎ ስለ ዘይጠራጠር ቪድዮ ላይክ ጌርኩም ጀምሩ ፊልሙ ክጅመር ከሎ ዴቪድ ተባህለ ሓሽሽ አዘዋዋሪ መንእሰይ እዩ ክሸጦ ዝሓሰበ ሓሽሽ ከዓ የዳሉ ነበረ ዴቪድ ዝነብር በይኑ እዩ ሓደ መዓልቲ ዴቪድ ናብ ሓደ ገዛውቲ ሓሽሽ ክሸይጥ ይኸይድ ሞ እቲ ገዛውቲ ከዓ ስርቅን ቅትለትን ብጣዕሚ ዝፍጸመሉ ቦታ እዩ ነይሩ ድሓር ናይቲ ገዛውቲ ዓዋሉ ንሓንቲ መንእሰይ ዘለዋ ነገር ከተመጽእ ከገድድዋ ኬኒ ዝበሃል ኣብ ሓደ ቦታ ጠጠው ኢሉ ይርኢ ድሓር ንዓኣ ንምክልኻል እንዳጎየ ናብኦም ከደ ንሳቶም ከዓ ንዕኡ ምስኣ ሓዊሶም ክቕጥቅጥዎ ጀመሩ ኣብዚ ግዜ እዚ ዴቪድ ሓሽሽ ንምሻጥ ኣብኡ ስለ ዝነበረ ነገሩ ይርእሞ ንምትዕራቕ ናብኡ እንዳጎየ ይኸይድ ኣብዚ ግዜ እዚ ሓደ ካብቶም ሰረቕቲ ካራ የውፅኣሉሞ እዚ ሒዝዎ ዝነበረ ብዙሕ ገንዘብን ሓሽሽን ዝሓዘ ቦርሳ ክህቦ ይነግሮ ዴቪድ ከዓ ድሕነቶም ስለ ዝበልጽ ቦርሱ ኣውፅኡ ወልሓንቲ ቀልዓለም ከይገበረ ይህቦም እቶም ሰረቕቲ ኣብኡ ዘሎ ነገር ምስ ወድኡ ጥሩሕ ቦርሳ ይህብዎሞ ብፍጥነት ካብቲ ቦታ ክጠፍኡ ይነግሮም በዓል ዴቪድ ከዓ እንዳጎዩ ካብቲ ቦታ ከዱ ንጽባሒቱ ብራድ ዝበሃል ሰብ ናብ ዴቪድ በተደጋጋሚ ይደውል ነበረሞ ዴቪድ ግን ቴሌፎኑ ክቕበል ፍቃደኛ አይነበረን ካብ ዘይምልዓል ሓሊፉ ከዓ ይዓጽዎ ነይሩ ዴቪድ ካብቲ ዝነበሮ ካፈ ሰቲ ኣብ ዝወጻሉ ዝነበሩ ግዜ ሃንደበት ክልተ ሰባት በመኪና ይመጽሙ ናብ መኪናኦም እትዮም ሒዞሞ ይኸዱ ናብ ሓደ ኣዝዩ ዓቢ ናብ ዝኾነ ቤዝመንት ውሽጢ ዝርከብ ኦፊስ ይወስድዎ እቲ ኦፊስ ከዓ ናይ ብራድ እዩ ነይሩ ሽዑ ብራድ $4000 ሂብዎ ከም ዝነበረን ሓሽሽ ከም ጻአሉ ተሰማሚዖም ከም ዝነበሩሞ ንሱ ግን ወላ ሓንቲ ሓሽሽ ከም ዘይምጻአሉ ይነግሮ ሽዑ ዴቪድ ተማለ ምሸት ከም ተሰርቀ ነገሮ ብራድ ግን ፈጺሙ ክሰምዖ ኣይከኣለን ኣብዚ ግዜ እዚ ከዓ ብራድ ንዴቪድ ክልተ ምርጫ ዝሃቦ ንሱ ከዓ ወይ ዝተባህሎ ነገር ክፍጽም እንተዘይ ኮይኑ ከዓ ክቐትሎ ከም ዝኾነ ነገሮ እቲ ትእዛዝ ከዓ ናብ ሜክሲኮ ብምኻድ ሓሽሽ ዝቐብሎ ሰብ ኣሎሞ እቲ ሓሽሽ ተቐቢሉ ናብ ዝምምጻእ እዩ ነይሩ ሽዑ ዴቪድ ዘተሓሳሰቡ ዝነበረ ብፖሊስ እንተተታሒዙ ገና ኣብ 25 ዓመቱ ኣብ እስር ቤት ክበሊ ከም ዝኾነ እዩ ሽዑ ዴቪድ እዚ ዝብሎ ዘሎ ነገር ብጣዕሚ ከቢድ ከም ዝኾነን ክኸውን ከም ዘይክእልን ምስ ነገሮ ብራድ ግን ቻኮን ብዝብል ሽም ናይ ሓሶት ፓስፖርት ከም ዘዳልወሉ ይነግሮ ድሕሪ ብዙሕ ምውልዋል ዴቪድ ኣማራጽ ስለ ዘይብሉ ብሓሳቡ ይሰማማዕ ንስርሑ ክትሕግዞ ከዓ ናብ ሓንቲ ሮዝ ትበሃል ይኸይድ ሮዝ ትሰርሓሉ ኣብ እንዳ መስተ ኮይኑ ሽዑ ምሸት ከዓ ናይቲ ቤት መስተ ሓላፊ ምስ ሓደ ሃብታም ክድቅስ ሓቲትዋ ነበረ ንሳ ግን ክኸውን ከም ዘይክእል ምስ ነገረቶ ካብ ስራሕ ተሰወገት ሮዝ ሕጂ ገዛ ከራይ ከማን ክትከፍል ኣይትኽእልን እያ ስለዚ ዴቪድ ብዘምጽኣላ ሓሳብ ምስምማዕ ግዴታ ኾነ ንጽባሒቱ ዴቪድ ምስ ኬኒ ብምዃን ናብ ኬሲ ትበሃል ብስርቂ ትነባበር ጓል ይኸዱ ኬኒ ከዓ እቲ ስራሕ ምስ ነገራ ንሳውን ብሓሳባቶም ተሰማማዕሞ ንሳውን ምስኦም ትኸይድ ዴቪድ ሕጂ ዝሓስቦ ዘሎ ሃንደበት ፖሊስ እንተሓተቶም ናብ ሜክሲኮ ዝመጹ ምስ ቤተሰብ ንምዝንጋዕ ከም ዝኾነ ክነግር እዩ ዝሓስብ ዝነበረ ብኾም እዩ ከዓ ምስ በዓል ሮዝ ናይ ሓሶት ቤተሰብ ዝምስርት ዘሎ ካብኡ ንድሓር እዞም 4 ሰባት ኤርፖርት ብምኻድ ትኬት ይቆርጹ ድሕሪ ጉዕዞ ከዓ ናብ ሜክሲኮ ይበጽሑ ብራድ ናብ ዝሓበሮም ዋና ናብ ዝተባህለ ሰብ ከዱ ብራድ ከም ዝለኣኾም ምስ ነገርዎ ዋና ናብ ሓሽሽ ዘለዎ ክፍሊ ሒዞም ይኸይድ ውሽጢ ምስ ኣተው ከዓ ዝረኣይዎ ግን ብራድ ካብ ዝበሎም ሓሽሽ ብዕጽፊ ይበልጽ ነይሩ በዚ ብምስምባድ ናብ ብራድ ምስ ደወለ ብራድ ስቂሉ ዝተባህሎ ክሰርሕ ከም ዘለዎ ነጊሩ ቴሌፎን ይዓጽ ኣማራጽ ስለ ዘይነበሮም ከዓ ይሰማምዑሞ ሓሽሽ ሒዞም ካብቲ ካንሸሎ ይወጹ ልክዕ ወፂኦም መንገዶም ምስ ጀመሩ ከዓ ሓደ ፖሊስ ኣብ መንገዶም የጋጥሞ እቲ ፖሊስ $1,000 ከም ጉቦ ክህቦ ወይ ከዓ ምስ ሓዲኦም ርክብ ክፍጽም ከም ዝደሊ ይነግሮም በዚ ሰዓት እዚ ትሽግር ዝኾነ እቲ ፖሊስ ርክብ ክፍጽም ዝደለየ ምስ ጓል ዘይኮነ ምስ ወዲ እዩ ማለት እቲ ፖሊስ ገይ እዩ ነይሩ
ዴቪድ ብጣዕሚ ስለተጨነቀ ንኬኒ በቲ ሓሳብ ከም ዝሰማማዕ ገበሮሞ ልክዕ ክኸዱ ምስ በሉ እቲ ፖሊስ ይመጽሞ ሓሳቡ ከም ዝቀየረን ገንዘብ ጥራይ ከም ዝደሊን ይነግሮም ንሶም ከዓ ማራጺ ስለ ዘይብሎም $1,000 ሃብዎሞ ንዕኡ ሓሊፎም ምስ ከዱ ከዓ ኣብ ቦርደር ምስ በጽሑ ብዙሕ መካይን ነበራ ከይዶም ከዓ ኣብኡ ጠጠው በሉ ኣብኡ ጠጠው ኣብ ዝበሉሉ ግዜ ከዓ ምስ በዓል ዶል ማዕረ ጠጠው በሉ በዓል ዶል ከዓ ምስኦም ዕላል ጀመሩ ከምዛ ዋዛ ከዓ ምስ ናይ በዓል ዶል ቤተሰብ ተላለዩ ሜሊሳ ትበሃል ከዓ ጽብቕቲ ጓል ነበረቶም በዚ ሰዓዚ መካይን ቀስ እንዳበላ ይጽጋዓ ስለ ዝነበራ ፍሬኖ ሕዝፍነው እንዳበለ እዩ ነይሩ ዝኸይድ ሽዑ ሃንደበት ከይሓሰቦ ካብ ላዕሊ ዝተጻዕነ ሓሽሽ ኣብ ናይ ሮዝ እግሪ ወድቕ ሮዝ ብስምባደ ወልሓደ ሰብ ከይሪኦ ከም ህፃን ቆልዓ ብሽኩማነ ጠቕሊላ ትሕዞ ድሓር ፖሊስ ንፍተሻ ኩሎም ካብ መኪና ይውርዶም በዚ ሰዓት እዚ ከዓ ጽቡቕ ኣጋጣሚ ንበዓል ሮዝ ተፈጥረሎም ዝኾኑ ሰባት ዶብ ጥሒሶም ንምሕላፍ እንዳጎየዩ ክኸዱ ናይቶም ፖሊስ ሓሳባቶም ይስረቕሞ በዚ ግዜ እዚ ከዓ ከይተፈተሹ ክኸዱ ከኣሉ ንሱ ሓሊፎም ዝኸዱሉ ኣብ ዝነበሩ ግዜ ናይ መኪኖኦም ሞተር ተባላሽዩ መኪና ምኻድ ኣበየቶም ሽዑ ኣብቲ ቦርደር ዝተላለይዎም በዓል ዶኒ ይመጽሞ ንሳቶም ከዓ መኪና ዝዕረየሉ ቦታ ክሳብ ዝበጽሑ መኪኖኦም እንዳሰሓቡ ከብጽሕዎም ይዘራረብሞ ኩሎም ና መኪና ኣትዮም ምኻድ ይጅምሩ እንዳዕለሉ ኣብ ዝኸዱሉ ዝነበሩ ግዜ ከዓ ዴቪድ ኣብ ዳሽቦርዱ ሽጉጥ ናይ ፖሊስን ታሴራን ይርኢ ንሱ ከዓ ናይ ዶን ከም ዝኾነ ተረድአ ሽዑ ዶን ፖሊስ ከም ዝኾነ ምስ ፈለጠ ብጣዕሚ ይስንብድ ኣብ ጉዕዞ ከለው ከዓ ይመስሞ በዓል ዶን በሓንሳብ ክሓድሩ ይዕድሞም ንሶም ከዓ በሓሳባቶም ይሰማምዑሞ በሓንሳብ ንምሕዳር ይኸዱ ምሸት ከዓ ኬኒ ምስ ጓል ዶን ዝኾነት ምስ ሜሊሳ እንዳተቋይኡ ከለው በዓል ሮዝን ዴቪድን ይርእዎም እሞ ንሶም ከዓ ንዓኣ ከም ዝፈተዋ ይርድኦም ዴቪድ ከዓ እዚ ምስ ረኣየ ናብ ደገ ይወጽሞ ናብ ኬኒ ብምኻድ ምስ ጓል ብኸመይ ክረዳእ ከም ዘለዎ ሓደ ብሓደ ምኽሪ ይህቦ ብድሕሪኡ ቀሊል ከም ዝኾነ ከይዱ ምስ ኬኒ ክለማመድ ይሰዶ ንሱ ከዓ እንዳተለማመደ ከሎ በዓል ሮዝ ከዓ ናብ ውሽጢ ይኣቱ ካብኡ ንድሓር ከዓ ምስ ጓል ምዕላል ቀሊል ከም ዝኾነን ይነግርዎሞ ንዕኡ ጽቡቕ ገይሩ ክደፍር ኢለን ክልቴን ከንፈሩ በብተራ ይስዕምኦ በዚ ሰዓት እዚ ከዓ ሜሊሳ ናብ ውሽጢ ትመጽሞ ልክዕ እዚ ምስ ረኣየት ከዓ ሓረቐት ምኽንያቱ ንዓኣ ፈቴኪ ኢሉ ይሓታ ስለ ዝነበረ ንጽባሒቱ ክኸዱ ኣብ ዝዳለውሉ ዝነበሩ ግዜ ናይ በዓል ብራድ ጸላእቲ ንሳቶም ናብ ዘለዎ ቦታ መጹ ምኽንያቱ ንሳቶም ሓሽሽ ናብ ካልእ ሃገር ክወጽእ ኣይደልን እዮም በዚ ሰዓት እዚ ከዓ ዶን ናብ ውሽጢ ምስ ኣተወ ይኣስርዎ ልክዕ ንዑ ተኸቲሉ ዴቪድ ናብ ውሽጢ ምስ ኣተወ ከዓ ሽጉጥ የውጽሉ ኩሉ ቤተሰብ ሓደ ብሓደ ናብ ውሽጢ የእትዎም ብድሕሪኡ ሓደ ብሓደ ይሓትዎም በዚ ሰዓት እዚ በዓል ዴቪድ ሓቀኛ ቤተሰብ ከም ዘይኮኑ ይፍለጡ ብድሕሪኡ ኩሎም ሰንበዱ ሽዑ እቲ ወዲ ሓደ ብሓደ ነፍሶም ከላልዩ ነገሮም ሮዝ ከዓ ሪግኣ ኣኺሉ ነፍሳ እናላለየት ኣብ ናይ ሳዕስዒት ቦታ ከም ትሰርሕ ሳዕስዒት ከም ትኽእልን እንዳነገረቶ ክዳና እንዳውፅአት ኣብኡ ትስዕስዓሉ ነይራ ንሱ ብሓሳብ ተዋሒጡ ዝነበረሉ ግዜ ካብ ውሽጡ ትኪ ዘውፅእ ማሽን ፈሊጣ ከይዳት ትንክፎሞ ትኪ ይለዓል ልክዕ ሰዓዚ ቤተሰብ ኩሉ ናብ መኪና ይኣቱሞ ኬኒ መኪና ምዝዋር ይጅምር ሽዑ ይሓድሙ መኪና እንዳዘወሩ ብዙሕ ምስከዱ ከዓ ካብ ናይ ፍሩታ መቐመጢ ሓንቲ ሳሬት ትወጽእሞ ድሓር ናብቲ መኪና ዝዝውር ዘሎ ኬኒ ናብ ነፍሱ ምእታው ትጅምር ልክዕ በዚ ሰዓት ከዓ ፍረ ነፍሱ ትነኽሶሞ ኬኒ በኣውያት መኪና የናውፃ መኪና ምዝዋር ከም ዘይክእል ይነግሮሞ መኪና ጠጠው ኣቢሉ ከዓ ወረደ ምስ ብራድ ዘለዎም ስምምዕ ሓሽሽ ሎሚ ከኣቱ እዩ ነይሩ በዚ ሰዓት ከዓ ናብ ሆስፒታል ክኸዱ እዩ ዘለዎም ዴቪድ ብጣዕሚ ይሓርቕ ግን ኣማራጭ ስለ ዘይብሎም ናብ ሆስፒታል ይኸዱ ኣብቲ ሆስፒታል ኣብ ዝነበሩሉ ግዜ ሓደ መንእሰይ ንኬሲ ይርኣሞ ከይዱ ቁጽሪ ቴሌፎኑ ይህባ ልክዕ እዚ እንዳተፈጥረ ከሎ ብራድ ይድውል ሓሽሽ ዶንጊዩ ከም ዘሎን ሎሚ እንተዘኣትዩ ከም ዝቆትሎን የጠንቅቆ ልክዕ ሽዑ ዴቪድ ሓሽሽ ሎሚ ምሸት ከም ዘምጣሉ ቃል ይኣትወሉ ናብቲ ዶክተር ኣብ ዝኸደሉ ግዜ እቲ ዶክተር ኬኒ ሕጂ ክወጽእ ከም ዘይክእልን ይነግሮሞ ዴቪድ ሕርቃኑ መመሊሱ ገደደ
እንታይ ክገብሩ ከም ዝኽእሉ ስለዘይተረድኦም ከዓ ናብ መኪኖኦም ከይዶም ክዘራረቡ ጀመሩ። በዚ ሰዓት ቅድም ንኬሲ ተላሊዋ ዝነበረ ወዲ ናብ ኬሲ ይመጽሞ ንኬሲ ሒዝዋ ይኸይድ። ኣብ መንጎ ዕላሎም ከዓ ዴቪድን ሮዝን ክሰዓዓሙ ክብሉ ኬሲ ትመጽሞ ኣቋረጸቶም። ብድሕሪኡ ተመሊሶም ናብቲ ሆስፒታል ይኸዱ። ሰዓት ይኸዶ ስለ ዘሎ ዴቪድ ብጣዕሚ ይሓርቕ። ልክዕታ ነርስ ንኬሲ ብዊልቸር እንዳደፈአት ምስ መጸት ኣብ ማእከል ዕላለየት ሒዝዋ ሞ ኬኒ ብዊልቸር እንዳደፈአ ሒዝዎ ይወፅእ። ንኬኒ ከዓ እንዳጎየየ ሒዝዎ ስለ ዝኸይድ ዝነበረ ኣብ መንጎ እምኒ ዓንቂፍዎ ይወድቕ። በዚ ግዜ እዚ በዓል ሮዝ ብጣዕሚ ይሓርቁሞ ንዴቪድ ክቋየቆ ጀመሩ። ዴቪድ ከዓ ሎሚ እቲ ሓሽሽ እንተዘይ ኣብፂሖሙሉ ኩላቶም ከም ዝሞቱ ይነግሮም። ብጣዕሚ ቆየቃ ምስ በዝሐ ከዓ ዴቪድ ሓሪቁ መኪና ኣተሲኡ ገዲፍዎም ይኸይድ። ንሳቶም ከዓ ኣብቲ ናይ ምሸት ግዜ ሜክሲኮ ውሽጢ ናብ ዝተዳለወ ፌስቲቫል ይኸዱ። በቲ ሰዓት እቲ ቅድም ንኬሲ ዝተላለያ ወዲ ናብቲ ዝነበረቶ ተኸቲልዋ መጸ። ብዙሕ ምስ ዕለላ ከዓ ክስዕማ ምስ በለ ኣበየቶ ሽዑ ሮዝን ኬኒን ናፍቲ ቦታ መጹ። ካልኣይ ግዜ ንኸይክተሎም ነገሮሞ ንሱ ግን ከላግጸሎም ፈተነ። ሽዑ ሮዝ ሓሪቓ ብቦክስ ሃሪማ ኣውደቐቶ። ኣብዚ ግዜ እዚ ዴቪድ ንሳቶም ናብ ዝነበርዎ ፌስቲቫል መጸሞ ይደልዮም ከዓ ነበረ። ልክዕ ምስ ረኣዮም ከዓ እንዳጎየ ናብኦም ከደእሞ ንሱ ከዓ ክኸዱ ከም ዘለዎም ሎሚ እቲ ሓሽሽ እንተዘይ ኣብፂሖሙሉ እቲ ሰብ ሓደ ብሓደ ከም ዝቐትሎም ይነግሮም። ንሶም ከዓ ብምሸት ምኻድ ከም ዘጠርጥሮምን ንግሆ ከም ዝኸዱን ይነግርዎ። ሽዑ ብጣዕሚ ይልምኖም ድሓር ኣብ እግሮም ወዲቑ ክልምኖም ይሓትዎሞ ንሱ ከዓ ብዘይቀል ዓለም ኣብ እግሮም ወደቐ። ንሶም ግን ይላገጹ ስለ ዝነበሩ ገዲፎሞ ከዱ። ወልሓንቲ ኣማራፂ ስለ ዘይብሉ ከዓ ንሱ እውን ምስኦም ምሕዳር ይውስን። ናብ መኪኖኦም ክድቅሱ እንዳኸዱ ከለዉ ከዓ ሜሊሳን ኣዲኣን ይረኽብዎን። በዚ ሰዓት እዚ ኬኒ ጥፋት ስለ ዘጥፍአ ይቕሬታ ይሓትት። ሽዑ ሜሊሳ ከመይ ኢሉ ሰብ ምስ ሓፍቱን ኣዲኡን ይሰዓም ኢላ ብጣዕሚ ዓውዓው በለት። ንሱ ግን ኩሉ ነገር የረዳእሞ ቤተሰብ ከም ዘይኮኑን የለማምድዎ ከም ዝነበሩን ይነግራ። ንሳ ግን ወልሓንቲ ክትሰምዖ ኣይከኣለትን። ብጣዕሚ ከዓ ይቋየቁ ነበሩ። ልክዕ እንዳተቋየቁ ከለዉ ከዓ በዚ መጺኡ ዘይተዋህለ ጸላይኦም ብድሕሪኦም ጠጠው በለ። ኩሎም ዝገብርዎ ጠፊእዎም ፈዚዞም ኣብ ዝነበሩሉ ግዜ ዶን ሃንደበት መኪና ምስ ከፈተ ይሪኦሞ ንሱ ከዓ ዘሊሉ የውድቆሞ ይቕጥቅጦ። ሽጉጡ ከዓ ይምንጥልዎ። ሽጉጡ ወሲዶም ምስ ተጠወዩ ናይቲ ጸላዮም ዓርኩ ካብ ካልእ ቦታ መጸ። ናብ ሜሊሳ ከዓ ሽጉጥ ተኸለላ። ዝሓዝዎ ሽጉጥ ክድርብዩ የጠንቅቖም። ንሳቶም ከዓ ደርበይዎ። ሜሊሳ ከዓ ገደፋ። ብድሕሪዚ ዴቪድ ንቤተሰቡ ብጣዕሚ ስለ ዝፈትዎም ክፋኖም ከም ዘለዎ ይነግሮ። ምክንያቱ ክቐትሎ ስለ ዝሓሰበ። ዴቪድ ዝገብሮ ጠፊእዎ ይጭነቕ ኣብ ዝነበረሉ ግዜ ካብቲ ፌስቲቫል ዘለዎ ቦታ ብጣዕሚ ሓያል ዝኾነ ናይ ርችት ተኽሲ ይስማዕ። ናይቲ ሰብ ኣቓልቦ ይስሕብሞ። ሽዑ ዴቪድ ዘሊሉ ሽጉጥ ይምንጥሎ። ብድሕሪኡ ኩሎም ብጣዕሚ ደስ ይብሎም እሞ ኬኒ ምስ ሜሊሳ፣ ዶን ምስ ሰበይቱ፣ ዴቪድ ከዓ ምስ ሮዝ ተሓቃቀፉ። ኣብ ዝቐጸለ መዓልቲ ዴቪድ ንብራድ ሓሽሽ የብጽሓሉ። ነገር ግን $5,000 ሓሽሽ ኣሕዲሩ ስለ ዘምጣሉ ክህቦ ፍቃደኛ ይነበረን። ንሱ ኣዚዝዎ ዝኸደ ሓሽሽን ኣብኡ ከይዱ ዝጸንሑ ሓሽሽን ብዕጽፊ ስለ ዝበልጽ ብዙሕ ሽግር ከም ዘጋጠሞ ዋላ እኳ እንተነገሮ ብራድ ግን ወልሓንቲ ክሰምዖ ኣይከኣለን። ካብ መጀመርያ ከማን ገንዘቡ ክህቦ ከምዘይሓሰበ ከዓ ነገሮ። ልክዕ ብራድ እምቢ እንዳበለ ከሎ ከዓ ፖላይስ ብላዕሊ ዘሎ መስትያት ዘሊሎም ይኣቱ። ብራድን ናይ ብራድ ጋርድን ኩሎም ኣሰርዎም። ዝመጹ ፖሊስ ከዓ በዓል ዶን እዮም ነይሮም። በዓል ዶን ንዴቪድ ጸዊዖም ብራድ ክእሰር ስለ ዝተሓባበሮም ዝኾነ ሓሽሽ ካልኣይ ግዜ ከም ዘየዘዋውር ቃል ስለ ዝኣተወ ናጻ ይሰድዎ። ድሕሪ መዓልታት ዴቪድ ምስ ሮዝ ይምርዓው። ኬኒ ሜሊሳን ከዓ ኩሉ ግዜ ክበጽሕዎም ይመጹ ነበሩ። ናብርኦም ከዓ ብሰላም በዚ ይቕጽል። ፊልሙ ከዓ ኣብዚ ይውዳእ። ናይ ቢሌን ሚድያ ቤተሰብ እዛ ፊልም ፈቲኹማ ክትኮኑ ተስፋ ይገብር። ዘለኩም ሓሳብ ርእቶ ኣብ ኮመንት ጻሓፉልና። ሳብስክራይብ ዘይገበርኩም ሳብስክራይብ ክትገብሩ የዘኻኽረኩም። ኣብ ካልእ ቪድዮ ክሳብ ንራኸብ ሰሰናዩ።